ሎሚ ሒዘልኩም መፅየ ዘለኹ ዳ ዮናስ ማይናስ ኣብ ኣፍሪማ 2021 ንኤርትራ ወኪሉ ስለ ዝወዳደር ስለ ዘሎ፣ ናይ ሓሚዳ ደርፊ ስለ ዝወዳደር ስለ ዘሎ ቮት ንግበረሉ፣ ድምፂ ንሃበሉ። ከመይ ጌርካ ቮት ከም ዝግበር፣ ከመይ ጌርካ ድምፂ ክንህብ ከርእየኩም እየ። ኣይ ሆፕ ይስዕር ክኸውን። ሰሰናዩ። እዚ ናይ ማይናስ ኢንስታግራም ኣካውንት ኣብ ናቱ ቢዮ ኣትዩም ኣፍሪማ ዝብል ኣሎ። ሽዑ ታሕቲ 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 ኬድኩም እታ ቀጠልያ ራይት ጥውቕዋ። ሽዑ ኢሜል ተእትዉ ወይ ክሬት ኣካውንት ኢልኩም፣ ኣካውንት ዘይብልኩም ክሬት ኣካውንት ትገብሩ። ካብኡ ሽዑ እዚ ኩሉ ፅሕፈታት ዘሎ ነቲኦም ናይ ኣፍሪቃ ሙሉእ ናቶም እዩ። ኣብኡ ኣትዩም ናይ ካልእ ቮት ክትገብሩ እንተደሊኹም ኣብኡ ኣትዩም ቮት ክትገብሩ ትኽእሉ ኢኹም። And then ኣብ ጉግል ወይ ኣብ ሳፋሪ ኣፍሪማ ኢልኩም ሰርች እንተኢልኩም ኣብታ ሰለስተ ሕንጣ ሕንጣ ኣትዩም ኣብኣ ቮት ዝብል ኣሎ። ሞር ዳ ከም ሓደ ዓይነት እዩ። ክሬት ኣካውንት ትገብሩ እንተደሊኹም ወይ ሳይን ኢን ትገብሩ። ሓደ እዩ ምስቲ ኣብ ቢዮ ናይ ኢንስታግራም ናይ ማይናስ ዘሎ ኤንድ ኣብ ሳፋሪ ዘሎ። እታ ቀጠልያ ጥውዋ ኤንድ ቮት ትገብሩ።